ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ትቐንዩ? ድምፂ ፖሊስ ኤርትራ ሎሚ እውን ከም ወትሩ ሓበርትን መሃርትን መደባት ኣወሃሂዳ እንሆ ትፍልም ኣላ። መደባት ብምምራሕ ምሳኹም እንጸንሕ ሓበን የማንን ሰናይ ተኪኤን። ፈለማ ከምቲ ልሙድ ዜና ፖሊስ እዩ ክቐርብ። ኣብ ዜና ፖሊስ ንስርቂ፣ መቐነት፣ ገበን ኣብ ህይወት ሰብን ዝምልከቱ ክኾኑ እዮም። ቀጺሎም እውን ክልተ ንድሕነት ዝድህስሱ ትሕዝቶታት እዮም ክህልውና። ስርዓቱ ዝሓለወ ምንቅስቓስ ከምኡ እውን ሕድገት ኣብ ሓደጋ ብዝብል ኣርእስቲ ተዳልዮም ኣለዉ። ግጥምን ደርፍን እውን ከም ወትሩ ኣብ ግዜኦም ከነቕርብ ኢና። መደባትና ክሳብ ምዛም ክትከታተሉና ብኣኽብሮት እንዳዓደምና ናብ ዜና ፖሊስ ከስግረኩም። ሰላም፣ ከመይ ትቕንዩ ክቡራትን ክቡራን ተኸታተልቲ ድምፂ ፖሊስ ኤርትራ? ነዚ ዕለት ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ዘለኹ ተስፊት ገብረ ሚካኤል። ፈለማ ቀንዲ ነጥብታቱ። መቐነት ዘይምጥቃም ሳዕቤን ከም ዘለዎ ተገሊጹ። ገበን ኣብ ልዕሊ ህይወት ሰብ ነኪዩ። ማዕጾ ሰይሩ ብምስራቕ ተሰዊሩ ዝጸንሐ ጥርጡር ኣብ ትሕቲ ቀይዲ ኣትዩ። ብስርቂ ካብ ጁባ ዝተኸሰሰ ተፈሪዱ። ቀንዲ ነጥብታት ዜና ኢኹም ክትከታተሉ ጸኒሕኩም ዝኸበርኩም ሰማዕትና፣ ዝርዝራቱ ስዕብ። ብሓደጋ ትራፊክ ካብ ዝስዕብ ሞትን ስንክልናን ንምክልኻል መቐነት ምቕናት ኣገዳስን ጠቓምን ብምዃኑ መራሕቲ መካይን ወትሩ ከዘውትርዎ ፖሊስ ትራፊክ ኤርትራ ኣተሓሳሲቡ። ሳላ ዝተኻየደ ጽዑቕ ጎስጓሳት ኣብዚ ግዜ እዚ ዝበዝሑ መራሕቲ መካይን መቐነት ምቕናት ከም ባህሊ ወሲዶም ይጥቀሙሉ እኳ እንተለዉ፣ ገለገለ መራሕቲ መካይንን ተሳፈርትን ግና ብሸለልትነት ከይተቐነቱ ስለ ዝጓዓዙ ብሰንኪ እቲ ዘጋጥም ሓደጋ ሞት፣ ቀሊልን ከቢድን መጉዳእቲ ይበጽሖም ምህላው ተሓቢሩ። ዘዘራረብናዮም መራሕቲ መካይን መኪና ደይብካ መቐነት ምቕናት ከም ባህሊ ይውሰድ ከም ዘሎ ጠቒሶም፣ ገለገለ ውሑዳት መራሕቲ መካይን ግና ፖሊስ ትራፊክ ክርእዩ እንከለዉ ጥራሕ ንኽቕነቱ ሸበድበድ ዝብሉ ምዃኖም ብምሕባር፣ ነቲ ንድሕነቶም ተባሂሉ ዝሰፈረ ሕግታት ከተግብሩን ሓደጋ ክከላኸሉን ኣዘኻኺሮም። መቐነት ምጥቃም ኣብ እዋን ሓደጋ መራሒ መኪናን ተሳፈርትን ነቲ ምስ ስቴርሶን ናይ ቅድሚት ቬትሮን ከጋጥሞም ዝኽእል ምግጫው ብምክልኻል ህይወት ኣብ ምድሓን ልዑል ተራ ከም ዘለዎ ይፍለጥ። ኣብ ሳልሳይ ርብዒ ዓመት ናይ 2019 ገበን ኣብ ልዕሊ ህይወት ሰብ ከም ዝነከየ ሰለስተ ወርሓዊ ጸብጻብ ስታፍ መጽናዕትን ውጥንን ፖሊስ ኤርትራ ሓቢሩ። እቲ ሰለስተ ወርሓዊ ጸብጻብ ከም ዘነጽሮ፣ ካብ 21 ሰነ ክሳብ 20 መስከረም ኣብ ዘሎ ግዜ 114 ጥርዓናት ገበን ኣብ ልዕሊ ህይወት ሰብ ቀሪቡ። ምስ ካልኣይ ርብዒ ዓመት ክነጻጸር እንከሎ ድማ ብ22.4% ከም ዝጎደለ እቲ ጸብጻብ ኣመልኪቱ። ጠንቅታት ገበን ኣብ ልዕሊ ህይወት ሰብ ዘይተደልየ ጥንሲ፣ ኣምባጋሮ፣ ኣብ ሓዳር ዘይምስምማዕ፣ ቂምታ፣ ብመሬት ምስሕሓብ ወዘተ ገለ ካብቶም ዝቐረቡ ምኽንያታት ክኾኑ እንከለዉ፣ ብረት፣ ፋስን ካራን ወዘተ ገበነኛታት ገበን ንምፍጻም ዝተጠቕሙሎም መሳርሕታት ከም ዝነበሩ እቲ ጸብጻብ ሓቢሩ። ብቐሊሉ ክፍትሑ ዝኽእሉ ቀለልቲ ግርጭታት፣ ሰኣን ግቡእ ኣተኣላልያ፣ ንኣካል ምጉዳልን ምጥፋእ ህይወትን ስለ ዘቃልዑ፣ ዘየረዳድኡ ነጥብታት ከሎ ገና ብልቦናን ዕርቅን መዕለቢ ክግበረሎም እንተዘይተኻኢሉ ድማ ናብ ቦታ ሕጊ ብምቕራብ ፍታሕ ምንዳይ ደኣ እምበር ብኢደ ወነንካ ስጉምቲ ምውሳድ ብሕጊ ዘሕትትን ዘቕጽዕን ምዃኑ እቲ ጸብጻብ ኣዘኻኺሩ። ሰላም ገብረ መድህን ኪዳነ፣ ዕድመ 24፣ ኣድራሻ እምኒ ጸሊም፣ ንኡስ ዞባ ዱባርባ ዝኾነ፣ ብ1 ጥቅምቲ 2019 ሰዓት 8:30 ቅድሚ ቀትሪ ኣብ ዱባርባ ገዛ ሴሩ ብምስራቕ ተሰዊሩ ድሕሪ ምጽናሕ፣ ብምክትታል ህዝብን ፖሊስን ኣብ ትሕቲ ቀይዲ ከም ዝኣተወ ካብ መደበር ፖሊስ ዱባርባ ዝበጽሓና ሓበሬታ ገሊጹ። ጥርጡር ንኸሳሲት ኣብ ካቶሊካዊት ቤተ ክርስቲያን ከም ዝፈልጣን ወለዱ ምዉታት ምዃኖምን ብምሕባር፣ ኣብ ገዛኣ ንኽልተ መዓልታት ድሕሪ ምምልላስ፣ ንሳ ኣብ ዝወጸትሉን ደቃ ድማ ኣብ ትምህርቲ ከም ዘለዉን ኣጽኒዑ፣ መፍትሕ ገዛኣ ብሓጺን ብምስባር ኣብ ኣርማድዮ ዝጸንሖ 3300 ናቕፋ ሰሪቑ ከም ዝተሰወረ እቲ ዝረኸብናዮ ሓበሬታ ወሲኹ ኣመልኪቱ። ጥርጡር ሰላም ዝሰረቖ ገንዘብ ሒዙ ናብ ኣስመራ ድሕሪ ምምጻእ፣ እቲ 1900 ናቕፋ ክዳውንቲ ከም ዝገዝኦን ኣብ ኢዱ ዝጸንሐት 900 ናቕፋ ከም ዝመለሰላን እቲ ዝተረፈ ግን ኣብ መስተን ካልእ ውልቃዊ ድሌታቱ ከም ዘውዓሎ ኣብ ቃለ እምነቱ ገሊጹ። ሰላም ኣቐዲሙ እውን ብጾታዊ ዓመጽ ተኸሲሱ ን3 ዓመታት ተኣሲሩ ከም ዝወጸ መደበር ፖሊስ ዱባርባ ሓቢሩ። ብ7 ለካቲት 2018 ኣብ ሰዓታት ድሕሪ ቀትሪ ሽደን ክፍለ ተኽለ ዝተባህለ መንእሰይ ኣብ ሜዳ ኤርትራ ኣውቶቡስ ትጽበ ካብ ዝነበረት ኣደ ካብ ቦርስኣ ሞባይል፣ ጥረ ገንዘብን ሰነዳትን ብምስራቑ ገበነኛ ኮይኑ ስለ ዝተረኽበ ብመሰረት ዝጠሓሶ ዓንቀጽ ገበናዊ ሕጊ ዓመትን 6 ወርሕን ከም ዝተፈርደ ኣብ ፋይል መዝገብ መርመራ ገበን ሰፊሩ ይርከብ። ተኸሳሲ ጽቕጥቅጥ፣ ታህዋኽን ምድፍፋእን ተሳፈርቲ መዝሚዙ፣ ኣብ ዝተፈላለየ ግዜ ኣብ ዞባ ማእከል ኣብ መዋፈሪ ኣውቶቡስ፣ ዕዳጋ ሓሙስ፣ ባጽዕ፣ ሜዳ ኤርትራን ማይ ኣባሻውልን ይሰርቕ ከም ዝነበረ ንፖሊስ ኣብ ዝሃቦ ቃል ተኣሚኑ። ኣብ መወዳእታ፣ ህዝቢ ካብን ናብን ኣብ ዝንቀሳቐሰሉ እዋን ኣብ ከባቢኡ ከመይ ዓይነት ሰባት ከም ዘለዉ ከስተብህልን ክዕዘብን ይግባእ። ልዕሊ ኩሉ ድማ፣ ካብቶም ሓገዝቱን ተሓባበርቱን ተመሲሎም ዝጸጋግዕዎ ገበርቲ እከይ ከሎ ገና ክነቕሓሎም ኣለዎ። ኣብ ኣተሓሕዛ ገንዘቡን ንብረቱን ድማ ግቡእ ጥንቃቐ ክገብር ይግባእ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ሰላም። እዚ ድምጺ ፖሊስ ኤርትራ እዩ። ኣብ ውሽጢ ዝሓለፈ 5 ዓመታት ልዕሊ 22,000 ሓደጋታት ኣጋጢሞም፣ ልዕሊ 700 ሰባት ሞይቶም ዝብል ክትሰምዕ እንከለኻ፣ ክብደት ዘጋጥሙ ዘለዉ ሓደጋታት ተሽከርከርቲ ዘነጽር እዩ። ሓደጋታት ክእለ እንተ ደኣ ኮይኑ፣ መራሕቲ ተሽከርከርቲ ይኹኑ ኣጋር ተጓዓዝቲ ሸለልትነት ኣወጊዶም ሕግታት ትራፊክ ጽርግያ ከኽብሩ ይግባእ። ካፕቴን ብርሃነ ዘካርያስ ጸብጻብ ፖሊስ ትራፊክ ምርኩስ ብምግባር ዘዳለዎ ጽሑፍ ንምንባብ ተዳልዩ ኣሎ፣ ናብኡ ከብለኩም። ዓገብ ዓገብ ሸለል ምባል ዓገብ እዩ ዓገብ። ድሕሪ ሎሚ ኣብ ሃገርና ሓደጋ ከይርከብ። ይዕበ ይንኣስ ህይወት ንብረት ሃብትና እዩ እሞ፣ ሸለልተኛ ዓገብ ኢልና ሕጂ ንኣርሞ። ስርዓቱ ኣብ ዝሓለወ ምንቅስቓስ ትራፊክ ሓደጋታት ተሽከርከርቲ ከጋጥም ይኽእል ዶ ዝብል ሓታቲ ምስ ዝርከብ፣ ኣብ ድሕነት ትራፊክ ብዝተዋፈረ በዓል ሞያ ዝወሃብ መልሲ ኣይክእልን ዝብል እዩ ዝኸውን። ዝያዳ መረዳእታ ናይዚ ንጹርን ርእሰ ተኣማንነትን ዝመልኦ መልሲ ክህልወና እምበኣር፣ ስርዓቱ ዝሓለወ ምንቅስቓስ ትራፊክ እንታይ ማለት ምዃኑ ምርኣይ ከድልየና እዩ። ኩሉ ከም ዝግንዘቦ፣ መዓልታዊ ንጥፈታት ወዲ ሰብ ኣብ ምንቅስቓስ ዝተመርኮሰ እዩ። ምንቅስቓሳቱ ግን ካብን ናብን ክፈላለ ይኽእል እዩ። ከም ኣብነት ወናኒ ኣውቶቡስ እንተ ደኣ ወሲድና፣ ህዝቢ እናጸዓነ ኣብ ጎደናታት ክመላለስ እዩ ዝውዕል። ብተመሳሳሊ ወናኒ ናይ ጽዕነት መኪና እውን ዝተፈላለየ ዓይነት ንብረት ክጽዕንን ከራግፍን ኣብ ስራሕ ተጸሚዱ ምስ ወዓለ እዩ። እዚ ከም ኣብነት ዝቐርብ ዘሎ እምበር፣ ኩሉ እቲ ናብ ስራሕ ዝወፍር ሰብ ብዘለዎ ትሕዝቶ፣ ማለት ሞተር ብሽክለታ ዝውንን ብሞተር ብሽክለታኡ፣ በዓል ብሽክለታ ብሽክለታኡ፣ ኣጋር ከኣ ብእግሩ ስርሑ ከሳልጥ ኣብ ምንቅስቓስ ተጸሚዱ እዩ ዝውዕል። ስርዓቱ ዝሓለወ ምንቅስቓስ ዘድልየሉ ምኽንያት እምበኣር፣ ብሰንኪ እዚ ጽዑቕ ምንቅስቓስ ትራፊክ ከጋጥም ንዝኽእል ሓደጋታት ከም ሳዕቤኑ ንዝጠፍእ ህይወትን ዝዓኑ ንብረትን ንምእላይ እዩ። እቶም ኣብ ዝተፈላለዩ ጎደናታት ናይ ከተማ ይኹን ካብ ከተማ ወጻኢ ኣብ ዘለዉ መስመራት መጓዓዝያ ተተኺሎም ወይ ተሰቒሎም እንሪኦም ምልክታት ትራፊክ እምበኣር፣ ምንቅስቓሳት ትራፊክ ስርዓቱ ዝሓለወ ንክኸውን ተባሂሎም ብመጽናዕቲ ዝተዳለዉ እዮም። እዞም ዝተፈላለየ ቅርጺ፣ ሕብርን መልእኽትን ዘለዎም ታቤላታት ብመራሕቲ ተሽከርከርቲ ይኹኑ ኣጋር ክኽበሩ ግቡእ ጥራይ ዘይኮነ ግዴታ እውን እዩ። እዞም ዝተጠቕሱ ምልክታት ትራፊክ ኣብ ጎደናታት እንተዘይነብሩ፣ ምንቅስቓስ ተሽከርከርቲ ይኹን ኣጋር እንታይ ክመስል ከም ዝምኽእል ንምግማት ኣየጸግምን እዩ። መራሕቲ መኪና፣ ሞተር ብሽክለታ ወዘተ ከም ቅድመ ኩነት ሕጋዊ ፍቓድ መምርሒ ፓቴንቲ ክሕዙ ዝግደዱሉ ምኽንያት እውን ነዚ ዝተጠቕሰ ምልክታት ትራፊክን ምስኡ ዝተኣሳሰር ክልሰ ሓሳባውን ቴክኒካውን ብቕዓት ከም ዝመልኩ ንምግባር እዩ። መሰረት ናይቲ ስርዓቱ ዝሓለወ ምንቅስቓስ ትራፊክ ከኣ ንሱ እዩ። ዓገብ ዓገብ ሸለል ምባል ዓገብ እዩ ዓገብ። ድሕሪ ሎሚ ኣብ ሃገርና ሓደጋ ከይርከብ። ይዕበ ይንኣስ ህይወት ንብረት ሃብትና እዩ እሞ፣ ሸለልተኛ ዓገብ ኢልና ሕጂ ንኣርሞ። እቲ መዓልታዊ ዝምዝገብ ፍጻሜታት ሓደጋ ትራፊክ እምበኣር፣ መራሕቲ ተሽከርከርቲ ይኹኑ ኣጋር ተጓዓዝቲ ነቲ ከኽብርዎ ዝግብኦም ሕግታትን ምልክታትን ትራፊክ ብሸለልትነት ወይ ዘይተገዳስነት ዝጥሕስዎ ብምዃኖም እዩ። መራሕቲ ተሽከርከርቲ ብኣልኮላዊ መስተ ተሰኒፎም ተሽከርከርቶም ኣብ ምምራሕ እንተዝቑጠቡ፣ ቅጥዒ ብዘይብሉ ናህሪ ካብ ምውንጫፍ እንተዝግትኡ፣ ብሓፈሻ ካብ ኩሉ ዘይሓላፍነታዊ ተግባራት እንተዝሕየቡ፣ ብሰንኪ ሓደጋታት ትራፊክ ዝጠፍእ ህይወትን ዝዓኑ ንብረትን ኣይምሃለወን። እዚ መዓልታዊ ህይወት ብዙሕ ሰብ ዝቐዝፍ፣ ዘሰንክልን ቁጠባዊ ዕንወትን ዘኸትል ዘሎ ሓደጋታት ትራፊክ እምበኣር፣ ውጽኢት ናይዚ ክንገልጾ ዝጸናሕና ጉሉሕ ድኽመታት እዩ። ንጹር መረዳእታ ናይዚ ክውንነታዊ ሓቂ ንምርዳእ ከኣ፣ ጸብጻባት ፖሊስ ትራፊክ ምርኣይ ዘከኣል እዩ። ኣብ ውሽጢ እዘን ዝሓለፋ 5 ዓመታት፣ ማለት ካብ 2014 ክሳብ 2018 ብዘጋጠመ 22,235 ሓደጋታት ተሽከርከርቲ፣ 706 ሰባት ህይወቶም ክስእኑ እንከለዉ፣ 9,005 ከኣ ብኸቢድን ፈኲስን ከም ዝቖሰሉ ኣብቲ ጸብጻብ ብንጹር ተመዝጊቡ ንረኽቦ። እዚ መጠነ ሞት፣ ስንክልናን ቁጠባዊ ዕንወትን ኣብ ልዕሊ ሃገር ይኹን ውልቀ ስድራ ቤታት ዘኸትሎ ሃስያ ክሳብ ክንደይ ከቢድ ምዃኑ ንምግማት ዘጸግም ኣይኮነን። ስለዚ፣ እቲ ስርዓተ ምንቅስቓስ ብኹሎም ዝምልከቶም ዜጋታት እንተተኸቢሩ እዩ ሓደጋታት ትራፊክ ዝእለ እሞ፣ ኩሉ ኣእጃሙ ከልዕል ይግባእ። ናብ ካልኣይ ትሕዝቶ መደብ ድሕነት ንሰግር ኣለና። ብሓደጋ ዘጋጠመ ሞት ብዕርቂ ተወዲኡ ዝብል ወትሩ ኣብ ዜና ፖሊስ ዝቃላሕ እዩ። ምሕረትን ሕድገትን ምግባር ካብ ጥንቲ ዝጸንሐ ዘሐብን ባህሊ ህዝቢ ኤርትራ እዩ። እዚ ባህሊ እዚ ሎሚ እውን ብጽቡቕ ይቕጽል ኣሎ። ዝሓለፈ 3 ሕዳር ሞት ናይ ዘስዓበ ሓደጋ ናይ ዕርቂ ስነ ስርዓት ተኻይዱ ነይሩ። ኣብቲ ኣጋጣሚ ዝተረኽበ ኣባልና ተስፋይ ዑቕባይ ሕድገት ኣብ ሓደጋ ብዝብል ናይ ዘዳለዎ መደብ ኤርምያስ ኣስፋ ከቕርቦ እዩ። ሕድገት ኣብ ሓደጋ። ካብ ጠንቅታት ሕማምን ገበንን ሓደ ቂምታ እዩ። ዒሕ እናበሉ ምስ ቂምታ ዝነብሩ ሰባት ጥዕንኦም ንቡር ኣይኮነን። ኣብ ልዕሊ እቲ ቂምታ ዝሓዝሉ ሰብ ሕነ ክፈድዩ ስለ ዝሓስቡ፣ ለይትን ቀትርን ድቃስ የብሎምን። ሕማቕ ዝሓሰበ ድማ ሕማቕ ፍጻሜ ይገብር፣ ንባዕሉ እውን ጽቡቕ ኣይረክብን። ብሕጊ ተሓታቲ ኮይኑ ይቕጻዕ። ካብዚ ኩሉ ሕልናዊ ስቓይ ዘገላግል ግን፣ ከምቲ ንሓዊ ብማይ ደብሶ ዝበሃል፣ ብፍላጥ ይኹን ብዘይፍላጥ ንዘጋጥሙ ሽግራት ብሰናይ ተግባር ምድባስ እዩ ፍቕርን ክብርን ዘፈልፍል። ብሰንኪ ሓደጋ ተሽከርከርቲ ሞት የጋጥም እዩ። እቲ ዘጋጠመ ኣሉታዊ ሳዕቤን ኮነ ኢልካ ወይ ደይመደይ ኢልካ ስለ ዘይትገብሮ፣ ብምርዳእ ወይ ብዕርቂ ክዛዘም እንከሎ እዩ ንኽልቲኡ ወገን ሕልናዊ ዕረፍቲ ዝፈጥር። ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ፣ ክግምት፣ ክዝክር። ኣብ መወዳእታ ወርሒ መስከረም ኣብ ኣስመራ፣ ማለት መስቀላዊ መገዲ መዓስከር ደንደን፣ ብስፔስ 2001 ዝፍለጥ ከባቢን፣ ኣብ መንጎ ተለንተ መንግስተኣብ ገረዝጊሄርን ወይዘሮ መብራት ወረደን ናይ ብሽክለታን መኪናን ግጭት ኣጋጢሙ። ተለንተ መንግስተኣብ ብብሽክለታ ይጓዓዝ ስለ ዝነበረ፣ በታ ወይዘሮ መብራት ሒዛታ ዝነበረት መኪና ኣብ ርእሱን እግሩን ከቢድ ማህሰይቲ ኣጋጢምዎ። ሃለዋቱ ኣጥፊኡ ኣብ መወከሲ ሆስፒታል ኦሮታ 11 መዓልታት ክእለ ድሕሪ ምጽናሕ ብ4 ጥቅምቲ 2019 ዓሪፉ። ነፍስሄር ተለንተ መንግስተኣብ ኣቦ ሽዱሽተ ቆልዑ ኮይኑ ኣባል ታዕሊም ፍሉይ ሓይልታት ሚኒስትሪ ምክልኻል እዩ። ኣብ ወተሃደራዊ ታዕሊም ሳዋ 25 ዓመታት ብተወፋይነት ዘገልገለ ኣብነታዊ መምህር ድማ እዩ። ስድራ ቤት መዋቲ ኣብ ሓንቲ ክፍሊ ብኽራይ ገዛ ኣብ ርእሲ ርእሲ እያ ትነብር። ብትሑት ኣታዊታት ስለ እትነባበር ድማ መንግስተኣብ ግዝያዊ ሽግሩ ንኽፈትሕ ንሰለስተ ኣዋርሕ ብዕረፍቲ ምስ መጸ እዩ እዚ ዝተገልጸ ሓደጋ ዘጋጠሞ። በዓልቲ ቤቱ ወይዘሮ ብርኽቲ ክፍሎም ዋላ እኳ ብትሑት እትዋት እትነባበር ትኹን፣ ብኤርትራዊ ክብርታት ሃብታም ከም ዝኾነት ዘመስክር ፍጻመ ብ3 ሕዳር 2019 ኣብ ቀሓውታ ኣብ መንበሪ ቤት መዋቲ ኣብ ዝተኻየደ ናይ ዕርቂ ስነ ስርዓት ኣንጸባሪቓ እያ። ንዓይ ፍቕሪ እዩ ዘድልየኒ፣ ንዓይ ክብሪ እዩ ዘድልየኒ፣ መንግስተኣብ ከምኡ እዩ ምሂሩኒ ብምባል ካብ ገጫዊት ሳንቲም ከም ዘየድልያ ብምግላጽ፣ ገንዘብ ርስሓት ከም ዝኾነ ንብዙሓት ዝምህር መልእኽቲ ኣመሓላሊፋ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ዓለም ዋላ ሓንቲ ትርጉም የብላን። ትርጉም ከም ዘይብላ እውን እቲ ዝፈትዎ፣ እቲ ዘፍቅሮ፣ እቲ ዘኽብሮ ሰብኣየይ በዓል ቤተይ ተፈልዩኒ እዩ። ገንዘብ ደይኮነ ህይወት ሰብ እዩ እቲ ፍቕሪ እቲ ዝዓበየ። ገንዘብ ትርጉም ከም ዘይብሉ ስለ እተረዳእኹ፣ ብዓብይኡ ከማን ንሱ እቲ ምሳይ ስጋብቲ ናይ መወዳእታ ግዜ ብሓንሳብ ደቅና የዕቢና ክንፈላለየሉ ንኽእል፣ እቲ ዕድሜና ስጋብቲ ዝኣኽለሉ ንጽበየሉ ዝነበርና ዘይሓሰብክዎን ዘይተጸበኽዎን ኮይኑኒ፣ ካባይ ተፈልዩኒ እንድዩ። ክፍለየኒ ከሎ ንዓይ ከቢድ እንድዩ። ፍቕሪ ናቱ ዓቢ እዩ። ክብሪ ናቱ ዓቢ እዩ። ሚዛን ናቱ ዓቢ እዩ። ኣነ ናይ መንግስ እዚ ኢለ ክገልጽ ንዓይ ብጣዕሚ ኣሸጋሪ እዩ። ኮይኑ ግን መምዘኒ ናይ መንግስ ብዝኾነ ክትመን ኣይክእልን እዩ። ገንዘብ እውን መተመኒ ኣይኮነን። ንኹሉ ክሰግሮ ዝኽእል፣ ክሰብሮ ዝኽእል ግን ፍቕሪ ስለ ዝኾነ ፍቕሪ ሕሸኒ ኢለ። ኣነ ኣባል ቀዳማይ ዙርያ፣ በዓል ቤተይ እውን ኣባል ምክልኻል ኮይኑ ኣብ ሳዋ ተላሊና ኣብዚ ደረጃ እዚ በጺሕና። ውላድና እውን በብግዜኦም ዝወለድናዮም ሽዱሽተ ቆልዑ ኣብጺሕና። ኣነ ቀዳማይ ዙርያ ጓለይ 27 ዙርያ በኽሪ ጓለይ፣ ካልኣይ ግዜ እውን 32 ዙርያ። ማናቱ ደቀይ ዝፈትወን ዝጽበየን ንፉዓት ትምህርቲ እናተጸበየ ከሎ እንዲ ተፈሊኒ ንዓይ። 33 ዙርያ ኣብ ሳዋ ኣለዋ ሕጂ። እቲ ዝኸብደኒ ከማን ንዓይ ናተን እዩ። እንታይ ክብለን እየ፣ እንታይ ከጽንሓለን እየ ዝበልክዎ ንሳ ጥራይ እያ ንዓይ ከቢዳትኒ ካብ ናይ መንግስቲ። ህይወት እኳ ከቢድ ተኾነ፣ ናቱ ምፍላይ ንዓይ ከቢድ እኳ ተኾነ፣ ዋላ እዞም ሽዱሽተ ቆልዑ ተሃለዉ እውን ምንኣሶም እናረኣየኒ ስለ ዝሓለፈ ኣነ ንዓይ ካባይ ክፍለ መንግስቲ ብጣዕሚ እየ ከቢድ። ግን ትርጉም የብሉን፣ ኩሉ ከንቱ ስለ ዝኾነ ነዚ ብግምት የእትየ ፍቕሪ ስለ ዝደሊ ፍቕሪ ሕሸኒ ኢለ። ገንዘብ ርስሓት እዩ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ተለንተ እንድርያስ መሓመድ ንመዋቲ መንግስተኣብ ካብ 1991 ኣብ ወታደራዊ ታዕሊም መሳርሕቱን ናይ ቀረባ ብጻዩን እዩ። ወይዘሮ ብርኽቲ ዝወሰደቶ ስጉምቲ ድማ ረኺባ ዘይኮነት ንትርጉም ፍቕሪ ከተኽብር ኢላ ምውሳና ብኣድናቖት ካብ ዝገለጹዋ ብዙሓት መስከርቲ ሓደ እዩ። መንግስተኣብ ኣየዕረፈን ላዕልን ታሕትን ክብል። ደቁ ይፈልጦምን እዩ፣ በረኻ እዩ። ኣባል ማእከል ስልጠና ፍሉይ ሓይልታት እዩ። ወታደራዊ መምህር እዩ። እዚ ሽግር እዚ ወዝቢ እዩ ንኹለና። ሓደጋ ኣጋጣሚ እዩ። እዚ ሓደጋ ኣጋጢሙ። እዛ ሓፍትና እውን ፈትያ ኣይኮነትን። ንዑ ክትቀትል ኢላ ኣይተበገሰትን። እሱ እውን ንቕተል ኢሉ ኣይተበገሰን። ሓዳሩ ንኽኣሊ፣ ነታ ዝረኸባ ንእሽቶ ዕርፍቲ፣ ገለ ንደቀይ ባኒ ሒዘሎም ተመጻኹ ኢሉ ንስራሕ ምስ ወፈረ እዩ ቡ ገይሩ ተሪፉ። ናይ ብሓቂ ኩለና ኣለና ኣብዚ። ኣብዚ ዓዲ ኣብ ሃገርና ዝግበር ዘሎ ብዙሕ ነገራት ኣሎ። ብዙሕ ከኣ ሰናይ ተግባር ኣሎ ዝግበር። ብርኽቲ ሓፍትና ናይ ብሓቂ ከም ሽማ ብርኽቲ እያ። ገንዘብ ኣይኮነን ወዲ ሰብ ዘናብሮ፣ ሃብቲ ኣይኮነን ዘናብሮ ወዲ ሰብ። ፍቕሪ እዩ፣ ትሕትና እዩ፣ ሰላም እዩ። ረኺባ ኣይኮነትን። ኣደ ሽዱሽተ ቆልዑ እያ። ሽዱሽተ ቆልዑ ሓዲጉላ እዩ ከይዱ። ግን ነዚ ቅዱስ ተግባር፣ ነዚ ክስታይ ካብ ገንዘብ፣ ካብ ካሕሳ፣ ካብ ካሊእ ፍቕሪ ሕሸኒ፣ ስኒት ሕሸኒ፣ ሕውነት ሕሸኒ ኢላ እዚ ብምውሳና ንኹለና ረቲዓትና እያ። ንኹለና ጽቡቕ ኣብነት ሂባትና እያ። እዚ ጽቡቕ ኣብነት ከኣ ንኹለና ክንስዕቦን ክንክተሎን ዝግብኣና እዩ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ወይዘሮ መብራት ወረደ ሓደጋ ምስ ኣጋጠማ፣ ኩነታት መንግስተኣብ ክሳብ ዝረጋገጽ ኣብ ትሕቲ ቀይዲ እኳ እንተነበረት፣ ወይዘሮ በረኽቲ ግን መብራት ተቐይዳ እትረብሖ ነገር ከም ዘየለ ተገንዚባ፣ ባዕላ ብዋሕስ ከም እትወጽእ ምግባራ ብኣድናቖት ንበረኽቲ ትገልጻ። ወይዘሮ መብራት ካብ ማእሰርቲ ምስ ወጸት ብዘጋጠመ ሓደጋ ኣዝያ ስለ ዝሰንበደት፣ በሰሉ እውን ስለ ዝተሰቆራ፣ ክሳብ ሓደ ወርሒ ንሳን ቤተሰባን ካብ ጎድኒ ብርኽቲ ከይተፈልዩ ዝግብኦም ሓልዮት ብምርኣዮምን ብምብርካቶምን፣ ስድራ ቤት ብርኽትን መራሕቲ ሃይማኖትን ኣብቲ ናይ ዕርቂ ኣጋጣሚ ዝመስከርዎ እዩ። ብርኽቲ ከም ስማ ብርኽቲ ብምባል ድማ ምስጋናኣ ትገልጽ። ድሌቶም ክዛረቡ ምኽኣሉ ግን ብሩኻት ስለ ድኾኑ፣ ንኤርትራ ህዝቢ ከኣ እዚ ዓቢ ትምህርቲ ክኸውን ስለ ይኽእል እዩ ኢላ ስለ ዝኣመነት፣ ናትና ቤተሰብነትን ፍቕርን እምበረይ ናብ ገንዘብ ምንም ዓይነት ኣመለኻኽታ ከይገበረት፣ እቲ ክቡር ድኾነ በዓል ቤታ ካብ ጎና ጠፊኡ ከሎ፣ ኦሮማይ እሱ ጠፊኡ ኣሎ፣ ካብ ሕጂ ደሎ ግን ፍቕርን ሰላምን ይሕሸና ኢላ ንማንም ኣርኣያ ብዝኸውን ነገር ምሕረት ገይረ ኣለኹ ከም ዝበለትኒ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ወላ ነቲ ሙሉእ ምሕረት ምግባራ፣ ኣደ ሽዱሽተ ቆልዑት እያ፣ ትሑት ዝኾነ ስራሕ እዩ ዘለዋ፣ መነባብሮኣ፣ ገዛ ክራይ ሒዛ እያ፣ ኩሉ ነገር ሒዛ እያ። ከምዚ ዝበለትኒ፣ ኣነ ብጣዕሚ እየ ደድንቓ። እንታይ እሞ ክብል እየ፣ ነዝስ ድብሎ ነገር የብለይን። ድልየታ ክትብል ትኽእል ነይራ። እቲ ደድሊ ነገር እውን ክግበር ድግብኦ ነገር ክትሓትት ምኸኣለት ነይራ። ግን እዝን ሙሉእ ኤርትራ ሰላምን ፍቕርን ሃልዩ ኣርኣያ ንክኸውን ኢላ፣ ካብ ሰብኣየይ ናታትኩም ፍቕሪ ይሕሸና፣ ሙሉእ ብሙሉእ ምሕረት ገይረ ኣለኹ ኢላ። ኣነ የድንቓ፣ ካልእ እሞ እንታይ እየ ክብል? ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ኣነ እቶም ደቃ ደቀዮም፣ በቲ ህይወት ስጋብታ ብህይወተይ ደለኹ ናቱ ተራ ስጋብ ትበጽሓኒ ማለት እዩ። ነቶም ደቃ ድርስዓሉ ወይ ድገድፈሉ ወይ ካብ ሓልዮት ወጻኢ ድኾነሉ ምንም ምኽንያት የለን። ስጋብቲ ክእለተይ ድፈቅድ ማለት እዩ። ስጋብ ዘለኹ ማለት እዩ። ኣነ ብሽም እግዚኣብሔር ቃል ይኣቱ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ብሓደጋ ዘጋጥም ሞት ብዕርቂ ክፍጸም እንከሎ ንመራሕቲ ተሽከርከርቲ ዘሻድኖም ክኸውን ኣይግባእን። ዝያዳ ሓላፍነታውያን ኮይኖም ተሽከርከርቶም ክመርሑ ከም ዝግባእ ዝድርኽ ስለ ዝኾነ፣ ነፍሲ ወከፍ መራሒ ተሽከርካሪት ንሕግታት ትራፊክ ኣኽቢሩ ብጥንቃቐ ክመርሕ ካብዚ ዝቐረበ መደብ ክመሃር ይግባእ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። እናዘናግዐት መልእኽቲ እተመሓላልፍ ግጥሚ ግዜኣ ኣኺሉ ኣሎ። ብተመስገን ትኩእ ዝተዳለወት እሂን ምሂን ልመድ ብዝብል ኣርእስቲ ዝተዳለወት ግጥሚ ተስፊት ገብረሚካኤል ከቕርበልና እዩ። እሂን ምሂን ልመድ። ብግዝያዊ ረብሓ ዘይኮነ እኳ ርስቲ፣ ውርሻ ዘንቀሎ ናይ ቤተሰብ ባእሲ፣ ብቖልዓ ሰበይቲ ቆይቂ ኣንቺ መንቺ ደም ክትፋሰስ ጌጋ እዩ ብሓቂ። ንበዓልቲ ቤትካ ጠርጢርካ ከተሰይጥን፣ ኣይ ልቦና እውን እዩ ርእሲ ሰብ ክትብትን። ግደፍ ሃሰስ ካራ ምልዓል መጉድኢ ቡን፣ ካብ ስምዑኒ ጥራይ ከኣልካ ኣባጽን። ምግርጫው ዘሎ ይኹን እምበር ንቡር፣ ክኸውን የብሉን ዘፋግእ ዘሳብር። ልዝብ ከላ ሰላም ካብ ኩሉ ትምቅር፣ ዕሽነት እያ ሆሆ ምውዳእ በባትር። ዕርቂ ከላ ወርቂ ንኹሉ ጥዕምቲ፣ ደረተይ ደረትካ ማይ ስትዮ ሕዛእቲ፣ ሕነ ክትፈዲ ቂም ሒዝካ ኩርምቲ፣ እንታይ ኣበለካ እንታ ላዕሊ ታሕቲ። ክቐትል ክትብል ድማ ከም ትቕተል፣ ክትትርትር ክትብል ከኣ ከም ትትርተር፣ ዘኪርካ ሻፈረ መን ከማይ ኣይትበል፣ ይቕረ ኢልካ ፍለጥ ዋላ እውን ተበደል። ኣይከኣልካን ከምኡ ነገር ከተጋድድ፣ ንብረት ከተዕኑ ሓሰር ከተንድድ፣ ኣየድልየካን እዩ ክትሃልል ክትህድድ፣ ዶማንዳ ጽሒፍካ እንዳ ሕጊ እምበር ኪድ። ኣብ ጓይላ መሰ ነገር ተተፈጥረ፣ ምልዓል እምባጋሮ ጥር ኢልካ ናብ ዝረ፣ ብኻብ መን ሓመቕኩ ከተርኢ ኢልካ ስረ፣ ኣብ ህጉም ኣይትእቶ ከምቲ ዓሻ ገብረ። ቅልጽምካ ኣሚንካ ብምብዛሕ ገልጠምጠም፣ ሓፍ ኮፍ ኢልካ እውን ናብ ተብሎ የለን፣ ከተሕትተካ እያ እታ ተፍስሳ ደም፣ ክትፍረድ ኢኻ እኮ እንታ ክትዳጎን። ንዕርቂ ዕጭ ኢልካ ክትቐትል ክትቕተል፣ ትንፋስ ሰብ ኣሕሊፍካ ማእሰርቲ ክትሰፍር፣ ኩሉ ወዮ ኮዮ ኣካል እውን ክጎድል፣ ሰኣን ምርድዳእ ክትኮን ዓዲ ውዒል። ካብ ኣካል ኣጉዲልካ ቀቲልካ ጋርድዩ ከተሕክም፣ ሓዳርካ ትብትን ቆልዑ ተዘኽትም፣ ኣይፋልክንን ኢልካ ንቂም ሒንን ሚኒን፣ ለባማት ሓዊስካ ልመድ እሂን ምሂን። ክቡራትን ክቡራን ተኸታተልትና፣ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ዝመጽእ ሰሙን ብኻልእ ትሕዝቶ መደባት ክንራኸብ ኢና። ምሳኹም ዝጸናሕና ኣዳለውትን ኣቕረብትን ካፒተን ብርሃነ ዘካርያስ፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሰናይ ተኪኤ፣ ሽሻይ ተመልሶ፣ ቴክኒሻን ሓበን የማነ ብምዃንና ሰላም ቅነ። ቀትርን ለይትን ከይሰልከዮ ህያብ ኣርማ ምልክቱ፣ ሰላም ክሰፍን ኣብ ዜጋታቱ፣ ዋሕስ ሃገር ህዝቢ ተቐኒቱ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።